ሰላም ተኸታተልቲ ናይ ማኪ ሚድያ ከመይ ኣለኹም? ኣነ ደሓንየ እግዚአብሔር ይመስገን። ንስኻትኩም እውን ኣብዚ ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎምዓንቲ ሕፅር ዝበለትን ኣዝያ ዝመሰጣትንን ብሰናይ ዘርኣይ ወዲ ፍሬታ ዝተጻሕፈት ጽሕፍቶ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ምሳይ ጽንሑ ሰናይ ምክትታል። ሓደ እዋን መንእሰያት ሰብኣይን ሰበይትን ናብ ሓድሽ ገዛ ይቕይሩ እሞ ንጽባሒቱ ንግሆ እንቶም በዓል ሓዳራት ጎረቤት ዝኾነት ክዳውንታ ሓፂባ ኣብ ደገ ሰጢሓ እንተላ በቲ ቤትሮ እቶም በዓል ሓዳራት ዘለውዎ ፊኒስትራ ረአየታ እሞ እቲ ሓፂባቶ ዘላ ኣዝዩ ጽሩይ ኣይኮነን። ብኸመይ ብግቡእ ከም እትሓጽብ ዘይትፈልጥ ሰበይቲ እያ ወይ ከዓ ብሉፅ ሳሙናን ኦሞን የድልያ ክኸውን ኣለዎ እምበር ሰበይቲ ዶ ከምዚ ጌራ ትሓጽብ እንዳበለት እታ በዓልቲ ሓዳር ንሰብኣያ ብላግፃ ተዛረበቶ። ሰብኣያ እውን እዚ ሰሚዑ ምንም ኣይተዛረበን፣ ስቂሉ ጠመተ። ንሳ ድማ ወትሩ ጎረቤታ ሓፂባ ብዝመንቀፂ ኣብ ዝሰጥሐትሉ እዋን ተመሳሳሊ ዘረባ ትዛረቦ ነበረት። ድሕሪ ሓደ ወርሒ እታ ሰበይቲ ኣብቲ ገመድ መስጥሒ ጎረቤታ ክዳውንቲ ጽሩይ ተሓፂቡ ረአየቶ እሞ ብምግራም ንሰብኣያ እንሆ ኣብ መወዳእታ ብኸመይ ብግቡእ ከም ዝሕፀብ እዛ ጎረቤትናስ ተማሂራ በለቶ። ነዚ ዘምሕራ መን ምዃኑ የተሓሳስበኒ እዩ ዘሎ ኢላ ንሰብኣያ ተወከሰቶ። እቲ ሰብኣይ ከዓ ንሳ ዘይኮነት ሕፅቦ ተማሂራ ኣነየ ሎሚ ንግሆ ተሲአ እዚ ረሲሑ ዝነበረ ናይ ቤትሮ ፊኒስትራና ኣጽረየ ኢሉ መለሰላ። ስለዚ እቲ ናታ ክዳውንቲ ዘይኮነ ጽቡቕ ጌሩ ዘይሕፀብ ነይሩ። እቲ ጸገም እዚ ረሳሕ ቤትሮና ነቲ ጽሩይ ክዳውንቲ ከርኤና ኣይከኣለን በለ። ንኻልኦት ክንርኢ እንተለና እንሪኦ ነገር ኣብቲ እንሪኤሉ መስኮት እዩ ዝምርኮስ። ስለዚ ብፍላይ ብዛዕባ ህይወት ዘለካ ኣረኣእያ ብቁጥዐ ብቕንኢ ብኣሉታዊ ስምዒት ወይ ድማ ብዘይተማልአ ትምኒታት እንተ ተዓብሊሉ ንኻልኦት ንምፍራድ ኣይትቐልጥፍ። ንሓደ ሰብ ምፍራድ ወይ ምውንጃል መንነቶም ኣይገልጽን እዩ። ንዓኻዩ መንነትካዩ ዝገልጽ። ምንጪ ኣፍሪካን ቮይስ። ጸሓፊ ሰናይ ዘርኣይ ወዲ ፍሬታ። ሰላም ተኸታተልቲ ናይ ማኪ ሚድያ ንሎምዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ። ካብዚ ዛንታ ተማሂርኩምሉን ኣዝኹም ተመሲጥኩምሉን ከም ዝነበርኩም ተስፋ ይገብር እሞ ንሎምዓንቲ ዝነበረ ነዚ መስል ነይሩ። ብቐጻሊ ብኻልእ ቪድዮ ክሳብ ንራኸብ ነዚ ቻናል ሓደሽቲ ዝኾንኩም ሳብስክራይብ ብምግባር ዝነበርኩም ድማ እንዳመስገንኩ የቕኒለይ ክብረት ይሓበለይ። ቻው።